سلام سلام ፍትዋት ተኸታተልተይ ከመይ ቀኒኹም? ኣነ ጽቡቕ እግዚኣብሔር ይመስገን። ንሶም ከመይ? ሕዚ ንመሃርኻ እንግሊሽ ንምልማድ ዝጠቕሙና ቃላት እዮም። ስለዚ ናብ ቻነል ላይክ እውን ኣይተውሕዱ፣ ሳብስክራይብ ገበሩ። ስለዚ ሳብ መጨረሻ ተኸታተልዎ ኢኹም። ኣውደመን ኣውደመን ከብዲ ኤቢሊቲ ኤቢሊቲ ክእለት ወይ ከዓ ዓቕሚ ኣካውንት ኣካውንት ገመተ ኣቺቭ ኣቺቭ ሓደ ነገር ምግንጻፍ ወይ ከዓ ምፍራይ ኣኪዩር ኣኪዩር ምርካብ ወይ ከዓ ምቕሳም ኣድሬስ ኣድሬስ ኣድራሻ ኣዳፕትድ ኣዳፕትድ ንሓደ ዘይውላዱ ከም ውላዱ ምርኣይ ንሓደ ዘይውላዱ ከም ውላዱ ምርኣይ ኣድቪዘር ኣድቪዘር ኣማኻሪ ኣማኻሪ ኣየርላይን ኣየርላይን መስመር ኣየር ወይ ከዓ መንገዲ ኣየር ወይ ከዓ ኣገልግሎት ነፈርቲ ኣየርፖርት ኣየርፖርት መዕረፎ ነፈርቲ ኢልደሪ ኢልደሪ ድሮ ወይ ከዓ ቅድም ኣሜዚንግ ኣሜዚንግ ኣገራሚ ወይ ከዓ ሃንደበታዊ ኣሚዚንግ ኣሚዚንግ መስሓቅ ኣንሴንት ኣንሴንት ጥንታዊ ኣናዘር ኣናዘር ካልእ ኣፖሎጂ ኣፖሎጂ ይቅርታ ወይ ከዓ ይቕሬታ ወይ ከዓ ጣዕሳ ኣፕላይድ ኣፕላይድ ትጉህ ኣፖይንት ኣፖይንት ስያመ ኣርቲክል ኣርቲክል ዓንቀጽ ኣቨረጅ ኣቨረጅ ማእኸላይ ባላንስ ባላንስ መድሎ ወይ ከዓ ሚዛን ወይ ከዓ ማዕርነት ቢካውዝ ቢካውዝ ስለ ወይ ከዓ ምኽንያቱ በነፊት በነፊት ረብሓ ወይ ከዓ ጥቕሚ ቢትዊን ቢትዊን ኣብ መንጎ ብላንኬት ብላንኬት ኮበርታ ቦሪንግ ቦሪንግ መቅጻል ወይ ከዓ ዘቃጽል ካፒታል ካፒታል ርእሰ ከተማ ወይ ከዓ ርእሰ ማል ካፕቹር ካፕቹር ምምራኽ ቻነል ቻነል መመሓላለፍ መስመር ቻሪቲ ቻሪቲ ልግሲ ወይ ከዓ ጽቡቕ ግብሪ ቺከን ቺከን ደርሆ ስቲዝን ስቲዝን ዜጋ ክሎዚንግ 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 መዛዘሚ ኮምባይን ኮምባይን ኣከበ ኮሜንት ኮሜንት ርእይቶ ኮምፕሌክስ ኮምፕሌክስ ሕልኽላኽ ኮንፊርም ኮንፊርም ምርግጋጽ ኮንሰንት ኮንሰንት ውዕል ኮንሳልት ኮንሳልት ኣማኸረ ኮንቴክስት
context أسرار ቃላት density density ጻዕቒ story ምዕናው discard ጽልግልግ discuss ተዛተየ disease ሕማም display ምርኣይ distant ርሑቕ distrib ምርባሽ drawing ምስኣን economy ቁጠባ educate መሃረ elderly ሽማግለ illigent ምልኩዕ enlarge ኣዕበየ eternal ዘለዓለማዊ equally ብማዕረ evening ምሸት exactly ልክዕ examine መርመረ factory ፋብሪካ feeling ስምዒት finally ኣብ መወዳእታ finance ንሓደ ዋኒን ዘድሊ ገንዘብ foolish ዓሻ freedom ነፃነት funeral ስነ-ስርዓት ቀብሪ France ፈርኔሎ general ጠቕላላ grammar ሰዋስው harmful ተጓዳኢ harmony ውህደት healing ምሕዋይ healthy ጥዑይ helpful ሓጋዚ ወይ ከዓ ሓጋዚት history ታሪኽ however ሽሕ ጊዜ ወይ ከዓ ግና ሽሕ ጊዜ ይኹን ወይ ከዓ ግና improve ኣመሓየሸ impartial ፍትሓዊ kingdom ግዝኣት ክሽነ language ሳንጣ ላናቲክ ጽሉል magical ሽርሓዊ manager ሓለቓ massage ምድራዝ measure ምዕቃን meeting ኣኼባ mention ምጥቃስ message መልእኽቲ mineral መዓድን mistake ጌጋ መንዝ ወርሒ natural ባህርያዊ ወይ ከዓ ተፈጥራዊ
تفطراوي network سرعة مربب opinion حساب outcome وسيط outlook ترقيت outside وضعي pattern أسرارع passage متحرفي perfect لكع perform مفتصم perhaps منالبات plastic popular ህዝባዊ poverty ድኽነት present ናይ ሕጂ primary መባእታዊ ወይ ከዓ ቀዳማይ ብርኪ program መደብ problem ግድል ወይ ከዓ ፀገም product ፍርያት pumpkin ድባ quality ብቕዓት ወይ ከዓ በዝሒ quarter ربعي quickly بقلطف reading نباب receive تقبله rightly بقبق reserve قمط replace تهكأ request لمنا ويكا حتو resolve وسانة مهاب reunion داقم مركب satisfy عقبة section كفال selfish سوسع sending زمحلالف service أقلقلت several تفعلالي similar تمساسالي someone جلسب squeeze صامعة special fully subject عينت تمرتي support حاجز teacher ممهر unhappy زي حجوس unknown زي فلت unlucky قرصص victory عاوت visible زرع visit مقوبناي v-store بتصحى writing صحفات western معراباوي wedding مرعى weather كنتات أير weekday نايس راح معلتي witness مسكر worship إمنت about
بزعبة actor actor تواصعي after after دحري again again እንደገና agree agree مسمع allow فقاد مهب angry angry زتقاطع ويكا قطع birth مولد black تسألم boast ممكح brain حنقل buyer عداقي candle شمعة candy كراميلايكا حلوات cause مخنيات cheap حصر check معقرتي child هزان daily معلتاوي death موت depends انقط dress لبسي drive مزوار empty بادو equal معرق event أغاتامي فايز إمنات favor رسني first مجمرة floor مرت floor عروج force highly frost أسحتا front قدميت glove guanti goodus أقحو happy حقوس harsh زي نحسي heavy كبيد hurt كبيد honey معر house جزا هينا ذئي إيشو زعبة knife كارة ladder دحر لامن level درجة loyal أمون liver تسألام كبدي light برهان limit good boy كأوسن lunch مساح major
major ዓብይ ማርች መጋቢት መርሲ ምሕረት ሚድያ መራኸቢ ብዙሓን ሜኒ ገንዘብ ማውዝ ኣፍ ኔቨር ፍጹም ናይት ለይቲ ኖቭል ነዊሕ ልበወለዳዊ ዛንታ ኦፍን ብዙሕ ጊዜ ኦኔን ቀይሕ ሽጉርቲ ኦርደር ስርዓት ኦውነር በዓል ዋና ፔፐር ወረቐት ፕሌስ ቦታ ፓወር ሓይሊ ፕራይስ ዋጋ ፕሩፍ ጭብጢ ራይዝ ኣልዓለ ሪፒድ ቅልጡፍ ሪላክስ ምዝንናይ ወይ ከዓ ምዕራፍ ሪፕላይ መልሲ ሪቨር ወሓዚ ወይ ከዓ ፈለግ ወይ ከዓ ሩባ ሮያል ንጉሳዊ ስኬርፍ ሻርባ ስኮፕ ደረት ሻል ይግባእ ሺኒ ድሙቕ ሾርት ሓፂር ስኪል ክእለት ስማርት በሊሕ ስሎቭ ምፍታሕ ሳውንድ ድምፂ ወርስ ዝሓመቐ ወሜን ሰበይቲ ሮንግ ጌጋ ያንግ መንእሰይ ፎር ስለ ሓደ ሰብ ወይ ከዓ ነገር ዲስኣግሪ ዘይተስማዕመዐ ኣግሪ ተስማዕመዐ ደድ ሞት ቱጌዘር ብሓባር እሎት ብዙሕ ኤሊትል ቁሩብ ኣለው ፈቐደ ፎቢድ ከልከለ ኣልዋይዝ ኩሉ ጊዜ ሞደርን ዘመናዊ አንሳር መልሲ question ሕቶ ኦናይ ኣቆጥዐ ሊቭ ሓደገ ኣርግንት ዕቦይ
humble humble تحت ويكا مقلل bad bad حماق good good صبق back back دحرت فارنت قدميت beautiful ملكع ugly ملكع زي بلويكا زي بلا before قدمي after دحري end موداتا behind بدحريت in front of بقدميت best زبالة west زحامقة big عبيو little نشتي hopeful تسفى زي وارز hopeless تسفى زوارز blame وقسة ويكا ألا جبه prize أمسكنه bless مرقة كاس رقمة plant قوتيم sharp بلي حويكا سحل bright دمو دل عساس body أكل soul نفسي bold تبع timid فرح bottom تحتي top لعلي boundless درت ألبو limited وسن boy ودي قال قال brief ጽማቕ ጽሑፍ ወይ ከዓ ዘረባ able ክእለት ዘለዎ unable ክእለት ዘይብሉ ወይ ከዓ ዘይኽእል absent ብኸረ ወይ ከዓ ቀረየ present ሃለወ refuse ኣበየ accurate ቅኑዕ inaccurate ዘይቅኑዕ achieve ኣብ ሽጡኡ በጽሐ file ወደቐ add ወሰኸ love ፍቕሪ ትመረው ጽባሕ ባይ ፍትዋት ተኸታተልተይ ናይ ልማዓን ትምህርቲ ንውሕ ኢላና ምቅርቲ እያ ነይራ ስለዚ ላይክ ሰብስክራይብ ኮሜንት እውን ጻሓፉለይ ጎደሎ ተሃልኒ ከሳኸለ ኣብ ቀጻሊ ብኻሊእ ትሕዝቶ እስካብ ንራኸብ
ሰብ ሰናይ ፅቡቅ ናዕኹም ቻው።